ሎሚ ንዛረበሉ ወሳኒ ነገር፣ ሲንግል ዝኾንክን ኣዋልድ ብዙሕ ዓመታት ምስ ዝሓልፍ፣ በቃ ክንጭነቕ ኢና ንጅምር። እቲ ዘውጻእናዮ መደብ ምስቲ ክውንነት ሓደ ኣይከውንን። ንኣብነት ኣነ እኮ ኣብ 25 ዓመተይ ክምርዖ እየ ኢለ እየ ዝሓስብ ነይረ እሞ፣ ሕጂ ግን ኣብ 30ታት ኣትየ። እንታይ እየ ዝኾኖ? እንታይ እዩ እቲ ሽግር? በቃ ከምዚ ኢለ እየ ዝነብር። ብጣዕሚ ዘስግእ ብዙሕ ነገር ኣሎ። እቲ ነውጽኦ ፕላን ኩሉ ግዜ ፐርፌክት ክመስል ይኽእል እዩ። ይኹን እምበር፣ ካብቲ ናታትና ፕላን ንላዕሊ ናይ ፈጣሪ ፕላን እዩ ተፈጻሚ ዝኸውን። ኣይኮነን ድዩ? ብዙሓት ሰባት ፈጣሪ ዘይበሎ ኣይከውን'ዩ ይብሉ እዮም። ግን ድማ ከነስተውዕሎ ዝግብኣና ነገር፣ ልክዕ ከምቲ ዝመደብናዮ ወይ ከኣ ዝጸሓፍናዮ ህይወት ክኸውን ስለ ዘይክእል፣ ገዛእ ርእስና ብፍልጠት ወይ ድማ ብጽቡቕ ኣተሓሳስባ ክንሃንጾ ኣለና። መደብና ከምቲ ዝሓሰብናዮ እንተ ደኣ ደይኮነ፣ ህይወትና ኣብ ኣዝዩ ሓደጋ ከም ዝኣተና ኮይኑ ይስምዓና እዩ። በዚ ድማ ንጭነቕ፣ ሓጎስና ይጠፍእ፣ ወይ ድማ ሰባት ሓዲጎምና ንኸይከዱ ጻዕሪ ንገብር እሞ፣ ኣብ ንዓና ዘይከውን ህይወት ውሽጢ ኣቲና፣ ዝኸፍአ ህይወትና ከቢድ ንገብሮ። ከመይ ቀኒኹም? ሄቨን እየ ምሳኹም ዘለኹ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ሓደሽቲ እንተ ደኣ ኣለኹም ሳብስክራይብ ክትገብሩ፣ ነታ ናይ ቃጭል ምልክት እውን ሓንሳብ ብምጥዋቕ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ክትረኽብዎ ትኽእሉ ኢኹም። ሕጂ ናብቲ መደብ ከሕልፈኩም፣ ሰናይ ምክትታል። መጀመርያ ናይ ሓዳር ሕቶ ወይ ድማ ናይ ፍቕሪ ሕቶ ቅድሚ ምጅማርና፣ ካልኦት ሕቶታት ኣብ ህይወትና ቅድም ክንምልሶም ዝግብኡና ኣለዉ። ናይ ገንዘብ ሕቶ፣ ናይ ሓጎስ፣ ናይ ሰላም ሕቶ። መብዛሕትና ነዚኦም ሕቶታት ከይመለስና ናብ ሓዳር ኢና ንኣቱ። ወይ ድማ ሓዳር ነዚኦም ሕቶታት መልሲ ንረኽበሎም ኮይኑ ይስምዓና። ግን ከምኡ ኣይኮነን። ናይ ገንዘብ ሕቶ፣ ናይ ሰላም፣ ናይ ሓጎስ ሕቶ ከይመለስና ፍቕራዊ ርክብ ምጅማር ወይ ድማ ናብ ሓዳር ምእታው ማለት ካልእ ሕማም ኣብ ህይወትና ምጅማር ማለት እዩ። ምኽንያቱ ምሉኣት ኣይኮንናን። ናትና ህይወት ምሉእ ከይኮነ ወይ ድማ ኣእምሮና ከይተዳለወ ካልእ ሓላፍነት ምውሳኽ ኣይግባኣናን እዩ። ፍቕራዊ ርክብ ወይ ድማ ሓዳር ነዚኦም ሕቶታት ኣይምልሱልናን እዮም። ብዙሓት ሰባት ሓዳር ወይ ድማ ፍቕራዊ ርክብ እንተጀሚሮም ነዚኦም ሕቶታት መልሲ ዝረኽብሉ ስለ ዝመስሎም ሓዳር ምምስራት ይህወኹ ወይ ድማ ፍቕራዊ ዝምድና ይጅምሩ። ብድሕሪኡ ምሉኣት ከም ዝኾኑ ይመስሎም። ድሕሪኡ ግን ድሕሪ ቁሩብ ግዜ ተወሳኺ ካልእ ሕቶታት ይውስኹ። ብዝያዳ ድማ ዝኸፍአ ይኸውን። ሓላፍነት ወሲኽና ኣለና ማለት እዩ። ሓጎስ ናይ ምሃብ ሓላፍነት ኣለና። ስለዚ መጀመርያ ናይ ገዛእ ርእስና ሕቶታት መሊስና ብዛዕባ ፍቕራዊ ርክብ ምሕሳብ እዩ ዝግብኣና። ሓንቲ ከምዚ ኢላ ክትምህር ዝተዛረበቶ ክነግረኩም። ናይ ገዛእ ርእሳ ህይወት እያ ተዛሪባ። ኣነ ኣብ ህይወት ክልተ ሰብኡት ነይሮምኒ ትብል። እሞ ንኽልቲኦም ይፈትዎም እየ። ምስቲ ሓደ ነዊሕ ግዜ እዮም ዝፋለጡ፣ ምስቲ ሓደ ግና ሓጺር እዋን እዮም ዝፋለጡ። ግን ኣብዚ ሓጺር እዋን ጽቡቕ ገይራ እያ ፈሊጣቶ። ኣብ ከምዚ ዓይነት ኩነታት ንመኖም ከም ትምርዖ ምምራጽ ይኸብዳ እሞ እንታይ ከም ትውስን ትጭነቕ። እስኪ ኣነ ካብ ዝጭነቕ ነደይ ከማኽራ ኢላ ከምዝን ከምዝን ዝኣመሰሉ ሰባት ኣብ ህይወተይ ኣለዉ። ግን ንመኖም ንሓዳር ከም ዝመርጽ ከቢድኒ፣ እንታይ ተገበርኩ ሓይሽ ኢላ ሓቲታታ። ኣዲኣ ድማ ተመሊሳ ሓደ ሕቶ ሓተተታ። ትፈትውዮም ዲኺ? እወ። ንኽልቲኦም። ትፈልጥዮም ዲኺ? እወ። ንኽልቲኦም ይፈልጦም እየ። ስለዚ ዝሓተኪ ሕቶ ጽቡቕ ጌርኪ ሕሰብሉ። ካብ ክልቲኦም ምስ ሓዲኦም ሓዳር መስሪትኪ ንበል። ገንዘብ ምስ ትስእኑ ወይ ድማ ኣብ ከቢድ ኩነታት ምስ ትኣትዉ፣ ምሰየኖም ነዚ ከቢድ ግዜ ተኸኣኢልኩም ብፍቕሪ ትሓልፍዮ ይመስለኪ? ብድሕሪኡ እቲ ውሳነ ቀሊል ኮነላ። እቲ ኣብ ሓጺር እዋን ዝተላለየቶ ሰብ ብጣዕሚ ተሪር፣ መስተውዓሊ፣ ዝርድኣ፣ ኣብ ህይወቱ ሽግራት ክሰግር ዝኽእል ብጣዕሚ ንፉዕ ሰብ ነይሩ። ስለዚ ምስኡ ተመርዕያ ክትነብር ወሲና። ሓዳሮም ድማ ብዙሕ ዓመታት ኣሕሊፉ ጽቡቕ ናብራ ይነብሩ ኣለዉ። ህይወቶም ስቕ ኢሉ ባዕሉ ጽቡቕ ዝኸውን ኣይኮነን። እንታይ ደኣ ሓላፍነት ዘለዎ ሰብኣይ ውረድ ደይብ ዘለዎ ህይወት ሰጊሩ ምስታ ዝፈትዋ ደው ዝብል እዩ ዘድሊ። ነዚኦም ነገራት እዚኦም ምስ መን ኮይነ ክሓልፎም እየ ኢልና ምሕሳብ እምበር፣ ንሕቶታትና ሓዳር ምግባር ጥራይ ወይ ፍቕራዊ ርክብ ጥራይ መልሲ ክኸውን ኣይክእልን እዩ። ኣብ ዓለምና ሃብታማትን ዕዉታትን ዝበሃሉ 10 ሰባት ኣለዉ። ካብዞም 10 ሰባት እዚኦም እቶም ሸሞንተ ሓዳሮም ፈቲሖም እዮም። ሓዳር ፍልጠት ይሓትት እዩ። ብዙሓት ሰባት ነቲ ዝሰርሕዎ ስራሕ ማስተር ይገብርዎ እዮም። ይመሃሩ፣ ዲግሪ ይሕዙ፣ ብዙሕ ዓመታት ድማ ይወስደሎም። ምኽንያቱ እቲ ዘጥፍእዎ ወይ ድማ ኢንቨስት ዝገብርዎ ግዜ ተመሊሱ ከም ዝኸፍሎም ኣርጊጾም ይፈልጡ እዮም። ኣብ ሓዳር ግን ወላ ሓደ ሰብ ከምዚ ዓይነት ኢንቨስት ዝገብር የለን። ብዛዕባኡ ትምህርቲ ምውሳድ ኣይንሓስቦን ኢና። ነዚ ምግባር ወይ ድማ ሓዳር ንምግባር ፍልጠት የድልየኒ እዩ ኢሉ ቀዳምነት ዝህብ የለን። ስለዚ ኣብ ዝተፈላለየ ማለት ኣብ ህይወትና ዕዉታት ንኸውን ኢና። ኣብ ሓዳር ግን ንወድቕ። ናይ ሕቶታትና መልሲ ዘይኮነ ናይ ገዛእ ርእሱ ዝኾነ ፍልጠት ዘድልዮ ዓቢ ሕቶ እዩ። ሰለስተ ብጣዕሚ ቀንዲ ጠቐምቲ ዝኾኑ ሰለስተ ነጥብታት ኣለዉ። እዚኦም ድማ ብዙሓት ደቂ ኣንስትዮ ዘየስተውዕልኦም ወይ ድማ ኣበየናይ ነገር ኢና ከነስተውዕል ዝግብኣና ስለ ዘይንርዳእ በዞም ሰለስተ ነገራት ፌል ንገብር ኢና። ብጣዕሚ ጠቓሚ ዝኾነ ሓሳብ ንርአ እሞ ሽዑ ካብኡ ዝተረዳእናዮ ሰለስተ ቀንዲ ጠቐምቲ ነገራት ክንዘራረበሉ ኢና። ኣብቲ ቅዱስ ቃል ከምዚ ዝብል ኣሎ፣ ጽቡቕ መልክዕ ጠባሪ እዩ፣ ውቃበ ኸኣ ኮንቱ እዩ። ንፈጣሪ ትፈርህ ሰበይቲ ግና ትነኣድ ይብል። ርኢኹም? ኣብዚ ቃል ብጣዕሚ ዘተኮርሉ ኣብ ጽባቐ እዩ። መብዛሕትና ኣብ መልክዕ ኢና ነድህብ። ካብቶም ሰለስተ ቀንዲ ነገራት ዝበልኩኹም ሓደ እዚ መልክዕ ወይ ድማ ጽባቐ እዩ። ኣብዚ ዝረኣናዮ ቃል መልክዕ መታለሊ እዩ ዝብል ዘሎ። ንምንታይ እዩ ከምዚ ኢሉ ጀሚሩ? መብዛሕትና ጽባቐ ወይ ድማ መልክዕ እቲ መጀመርታ ንሰርዖ እዩ። ክንጸባበቕ ክንብል ንኣብነት ንጨጉርና ብዙሕ ነገራት ንውድእ። ንኽዳን፣ ንሜክኣፕ፣ ንኻልእ፣ ንብዙሕ ነገር ኢንቨስት ንገብር ኢና። እዚ ሕማቕ ኣይኮነን፣ ጽቡቕ እዩ። ግን ከኣ ንሱ ጥራይ ዓቕሚ የብሉን። በዚ ጥራይ ፍቕራዊ ርክብ ወይ ድማ ሓዳር ክንምስርተሉ ኣይንኽእልን ኢና። በቃ ብመልክዕና ጥራይ ጽቡቕ ህይወት ክህልወና ኣይክእልን እዩ። ዝረኸብናዮ ኩሉ ይጠፍእ። ንምንታይ እንተኢልና መልክዕ ንባዕሉ ስለ ዝፈርስ። ኣብኡ ተወኪልና ህይወት ምምስራት፣ ዝምድና ምምስራት ኣብ መወዳእትኡ ዜሮ እዩ ዘትርፈና። ኩሉ ሰብ ዝብሎ እዩ፣ መልክዕ ጠፋኢ እዩ። ኣብኡ ኣይኮናን ከነድህብ ዘለና። ግን ብዙሕ ኣይንግደስን። ሕጂ እውን እንተ ደኣ ኣስተውዒልኩም፣ ንመልክዕ ክንብል ብዙሕ ኢና ወጻኢታት ንገብር፣ ብዙሕ ኢና ድማ ንጭነቕ። ከምኡ እውን ናብ ሰብ ክንቀርብ ከለና መጀመርታ ገጽና ኢና ንርኢ ምሽ? ኣይተባላሸኹን ምሽ? ኩልንትናይ ጽቡቕ እየ ዘለኹ እንዳበልና ኢና ቸክ ንገብር። ግን ኣብዚ ነገር ብጣዕሚ እንተ ደኣ ኣድሂብና ንምንታይ ከም ንጉዳእ እንታይ መሲልኩም? መልክዕ ይጠፍእ፣ ጽባቐ ይፈርስ። መልክዕና ምስ ጠፍአ ድማ ባዶ ንተርፍ። ወላ ሓደ ነገር ከም ዘይብልና ኮይኑ ይስምዓና። ምኽንያቱ ዘቐመጥናዮ ነገር የብልናን። ካብ ጽባቐን መልክዕን ዝሓሸ መልክዕና ምስ ዝበላሾ፣ ምስልና ምስ ዝቕየር፣ ዘይምስጋእናን ዘይምጭናቕናን እዩ። እቲ ዝቐርበና ሰብ ንመልክዕና ጥራይ ኢሉ ስለ ዘየፍቀረና ምሳና ሓቢሩ ክነብር ይኽእል እዩ። መልክዕ ስለ ዝጠፍእ ኣድህቦና ኣብኡ ጥራይ እንተጌርና ጥራሕ ኢድና ኢና ንተርፍ። ካብቲ ብደገ ዝረአ ጥራይ ሓሊፉ ውሽጣዊ ጽባቐና ብርቱዓት ክንከውን ይግብኣና። ተዘይኮይኑ ግን ዕድመ ምስ ዝሓልፍ ወይ ድማ መልክዕናን ኣካላትናን ብዝኾነ ምኽንያት ምስ ዝቕየር ከም ቀደምና እንተዘይኮይንና ናትና መንነት እውን ይጠፍእ እዩ። ውሽጣዊ ብርታዐና ባዶ ኸውን። ምሳና ዘሎ ሰብ እውን ክገድፈና ይኽእል። እቲ ካልኣይ ድማ ስምዒት እዩ። ምስ ሓደ ሰብ ምስ ንቐርብ ወይ ድማ ደስ ዝብለና ሰብ ምስ ንላለ ዝስምዓና ስምዒት ኣሎ። በቃ ገዲፍኪዮ ኣይትኺዲ፣ ምስኡ ኩኒ፣ ንሱ ማለት በቃ ቀዳማይ እዩ ዝብል ስምዒት ይስምዓና እዩ ምሽ? እዚ ትኽክል ኣይኮነን። ጽኑዕ ዝኾነ ዝምድና ክፈጥረልና ኣይክእልን እዩ። ናይ ፍቕራዊ ዝምድና ወይ ድማ ሓዳር ምስ ንሓስብ ኣብ ስምዒት ተመርኪስና እንተጌርናዮ ብጣዕሚ ኣብ ሓደጋ ኢና ዘለና። ምኽንያቱ ፍቕራዊ ዝምድና ወይ ድማ ሓዳር ሎሚ ጽቡቕ ስምዒት ስለ ዝተሰማዓና ወይ ድማ ንሓደ ዓመት ክልተ ዓመት ኢንጆይ ዝገበርናዮ ግዜ ኣይኮነን። ኣስተውዕሉ፣ ልክዕ ፍቕራዊ ዝምድና ወይ ድማ ሓዳር ምስ ትሓስቡ፣ ምስዚ ሰብ እዚ ኣርባዕተ ሓሙሽተ ቆልዑት ወሊደ፣ ናይ ህይወት ፈተናታት ምስ ተደራረቡኒ፣ ምስኡ ሓቢረ ክነብር እኽእል ዶ? ገለ ነገር ምስ ዘጋጥም ሓቢረ ምስኡ ይጸንሕ ዶ? ኣነ እውን ዝኾነ ነገር ተጎዲልኒ ወይ ዝኾነ ጸገም ተጓኒፍኒ ገዲፍኒ ይኸይድ ዶ? ዝብል ሕቶታት ኣስተውዕሉ። መጀመርታ ዝረኣናዮ ምሳሌ ብጣዕሚ ሓያል ቃል እዩ፣ ኣይኮነን ድዩ? እዚ ሰብ ዝኾነ ሰብ ተጎዲልኒ ወይ ዝኾነ ጸገም ተጋጢምኒ፣ እዚ ሕጂ ዘለኒ እንተዘይብለይ ምሳይ ከይተቐየረ ይጸንሕ ዶ? ነዚ እዩ ድማ ስምዒት ነዊሕ መገዲ ኣይወስደናን እዩ ዝበልኩ። ሕጂ ዘሎ ስምዒት ንዝመጽእ 10 ዓመታት ኣይክህሉን እዩ። ክህልወና ዝግባእ እቲ ትኽክል ዝኾነ ውሽጣዊ ብርታዐ እዩ። እዚ ሰብ እዚ እንታይ ዓይነት ህይወት እዩ ዝመርሕ? እንታይ ዓይነት ሕልሚ መደብ እዩ ዘለዎ? ውሽጣዊ ጽባቐ ኣለዎ ዶ? ብርታዐ ኣለዎ ዶ? ኣብ ህይወት ዝስሕቦ እንታይ እዩ? እቲ ቀልጢፉ ዝበንን ነገር ድዩ ዝስሕቦ? ሓጺር መገዲ ድዩ ዝደሊ? ወይስ ህይወት ብልክዕ ተረዲኣቶ ኣላ? ፈጣሪኡ የኽብር ዶ? ምሳይከ ሓቢሩ ክነብር ይኽእል ዶ? ክስከመኒ ይኽእል ዶ? ጸገም ምስ ዘጋጥመኒ ኢደይ ክሕዘኒ ዓቕሚ ኣለዎ ዶ? ዝብሉ ነገራት ከነስተውዕለሎም ኣለና። ምኽንያቱ ስምዒት ነዚ ኩሉ ዝረኣናዮ ሕቶታት ንኸይንሪኦ ዓይንና ይዕውረና እዩ። ሳልሳይ ድማ እቲ ቀንዲ ነገር ስራሕ እዩ። ስራሕናን ሓላፍነትናን እንርዳእ ደቂ ኣንስትዮ ሎሚ ዘለና ህይወት ብኸመይ ከም ንመርሕ ንፈልጥ ኢና። ስለዚ ንመጻኢና ጽቡቕ መንጸፍ ንገብር ኢና። እግዚኣብሔር እትፈርሕ ሰበይቲ እተመስገነት እያ ይብል ቅዱስ ቃል። እዚ ቀሊል ነገር ኣይኮነን። ፈጣሪኻ ምፍራሕ ማለት መጀመርያ ናይ ኣደንነት ሓላፍነት ንቕበል፣ እኽእሎ እየ ኢልና ኣሚንና ድማ ንቕበሎ። መብዛሕትና እኮ በቃ ኣሰብኡት ምሳና እንተዘየለዉ ወላ ሓደ ነገር ክንገብር ከም ዘይንኽእል ኮይኑ ይስምዓና እዩ። ግን ንመጀመርያ ከምዚ ስምዒት ክስምዓና ዝገበረና ሙሉእ ብሙሉእ ናይ ኣደነት ሓላፍነት ስለ ዘይተቐበልና እዩ። ጓል ኣንስተይቲ ደጋፊት እያ። ደጋፊት ድማ ብጣዕሚ ፈላጥ ምዃን ኣለዋ። ብርትዕቲ ክትከውን ኣለዋ። ኣይኮነን ድዩ? ንወዲ ተባዕታይ ወይ ድማ ንሰብኣይኪ ደጋፊት እንተ ደኣ ኮይንኪ፣ ንስኺ ኢኺ ብፍልጠት ክትበስሊ፣ ብርትዕቲ ክትኮኒ፣ ምልእቲ ክትኮኒ ዘለኪ። እምበር ንሱ ኩሉ ነገር ክገብረልኪ፣ ክንከባኸበኪ፣ ከዘናግዓኪ ወይ ድማ ህይወትኪ በቲ ንሱ ዝወሰኖ ጥራይ ክትመርሒ ኣይግባኣክን። ንሕና ዝተፈጠርናሉ ዕላማ ንኽንድግፍ፣ ንኽንሕግዝ እዩ። ስለዚ ኣብ ናይ ገዛእ ርእስና ብርታዐን ምሉእነትን ከነድህብ ይግብኣና። ማንም መስተውዓሊ ወዲ ተባዕታይ ዝደልዮ ሓንቲ ብርትዕቲ ጓል እዩ ዝምነ። ምልክዕቲ ጓል ኣይኮነን። ምኽንያቱ ሓቢራ ምስኡ ክትነብር፣ ክትድግፎ፣ ክትባራትዖ ትኽእል ብርትዕቲ ምስ ትኸውን እምበር ብመልክዓ ጥራይ ኣይኮነን። ንኣብነት ብጣዕሚ ጽብቕቲ መኪና ምስ ትርእዩ፣ ዋው እዛ መኪና ናተይ ተትኸውን ምባልኩም ኣይተርፈኩምን እዩ። እስከ ኣቲኹም ፈትንዋ ተትበሃሉ ግን ውሽጣ ኣቲኹም ኮፍ ምስ ትብሉ ከመይ ዓይነት ምቾት ዝስምዓኩም እስከ ሕሰቡ። ብድሕሪኡ ግን እንጆይ እንዳገበርኩም ሃንደበት ሞተር ምስ ዝጠፍኣኩም እሞ ከተተስእዋ ፈቲንኩም ምትሳእ ምስ ትኣቢ እቲ መጀመርታ ዝነበረ ፍቕሪ ናይታ መኪና ሽዑ ክህሉ ክእል ዶ? መኪና መኪና ዘብሎ ወይ ድማ ተደላይ ዝገብሮ ካብ ሓደ ቦታ ናብ ሓደ ቦታ ብቐሊሉ ከብጽሓና ምስ ዝኽእል እዩ እምበር መልክዕ ወይ ድማ ጽባቐ ጥራይ ኣይኮነን። ብድሕሪኡ ግን ዋላ ዝኾነ ሰብ ለሚንካዮ ናብታ መኪና ክቐርብ ኣይደልን እዩ። ልክዕ ከምዚ ድማ ደቂ ኣንስትዮ ደገፍቲ ኢና። ብጣዕሚ ብርቱዓት፣ ብሱላት፣ ጥበበኛታት እንተዘይኮይንና ዝሃነጽናዮ ህይወት እንዳረኣናዮ እዩ ዝፈርስ። ዝረኸብናዮ ሰብኣይ ገዲፍና ኸይድ። ብዙሓት እኮ ተፋቲሖም ቤተሰብ በቲኖም እዮም። ብዛዕባ ዝሓለፈ፣ ብዛዕባ ትማሊ ክሓስቡ ከለዉ ይጠዓሱ። መልክዕ፣ ስምዒት ነዊሕ መንገዲ ኣይከይድን። ፍልጠት፣ ብርታዐ፣ ጥበብ ዝተመልአት ጓል ኣንስተይቲ ግን ህይወት ክትሃንጽ ትኽእል እያ። ሎሚ ትሓልምዮ ደስ ዝብል ሓዳር፣ ዕዉት ህይወት፣ ብርቱዕን ብጣዕሚ ዝፈትወኪ ሰብኣይ ንነዊሕ ዓመት ሓቢሩ ምሳኺ ክነብር ምግባር እትኽእልሉ ብጥበብ እምበር ብመልክዕ ኣይኮነን። መልክዕኪ፣ ኣካላትኪ ጽቡቕ ምስ ዝኸውን፣ ገዛእ ርእስኺ ምስ ትከናኸኒ ጽቡቕ ነገር እዩ። ፈጣሪ ዝሃበና ነገር ኩሉ ካብ ኣካላትና ኣትሒዙ ምክንኻን ናትና ሓላፍነት እዩ። ግን ድማ ንሱ ጥራይ ህይወትና ይመርሖ እዩ ኢልና ምሕሳብ የብልናን። ኣብዚ ሕጂ እዋን ብዙሓት ኣዋልድ ተመርዕየን ዝተፋትሓ ኣለዋ። ወዲ እንታይ ይገብረልኪ ዝብላ ብዙሓት ኣዋልድ ጽልዋ ዝፈጥራ ኣዋልድ ኣለዋ። ንሳተን ናይ ገዛእ ርእሰን ህይወት ኣባላሽየን ንዓኺ ንድሕሪት ንኸትርፋኺ ስለ ዝደልያ እየን። እስኺ ግን መስተውዓሊት፣ ጥበበኛ፣ ፈጣሪ ተኽብር፣ ትፈርሕ፣ መስተውዓሊት ጓል እንተ ደኣ ኮይንኪ ህይወትኪ ምምራሕ ትኽእሊ ኢኺ። ናባኺ ዝመጽእ ወዲ ድማ መልክዕኪ፣ ኣካላትኪ ደልዩ ጥራይ ዘይኮነ ምስትውዓልኪ፣ ጥበብኪ ደልዩ ምስኣ ነዊሕ ዓመት ክነብር እኽእል እየ፣ ትድግፈኒ እያ፣ ምስኣስ ዓቢ ሰብ ክኸውን እኽእል እየ ኢሉ ዝመጽእ ወዲ እዩ ምሳኺ ነዊሕ ዓመታት ከሕልፍ። ነዚ ነገር ንምግባር ዘኽእለኪ ገዛእ ርእስኺ ብጥበብ ምስ ትመልኢ። ምሳይ ስለ ዝጸናሕኩም ደስ ዝብለኒ። ናይ ሲንግል ግዜኹም ብፍርሓት እንታይ ከጋጥም እዩ ዝብል ስግኣት ዘይኮነ ብፍልጠት፣ ብጥበብ ምድላው እዩ። ገዛእ ርእስኹም ኣብ ምዕባይ የሕልፍዎ። ብኣኺ ዝተኣማመን ወዲ ወይ ድማ ብኣኻ ትተኣማመን ጓል ምምጽኣ ወይ ድማ ምምጽኡ ኣይተርፎን።